ስለ ዘምጻእካና ሎማዓንቲ ንዓኻ ከነምልኽ እግዚኣብሔር፣ ኣብ ቅድሜኻ ክንቀውም ክእለት ብሓይሊ ብጸጋ ስለ ዘምጻእካና ነመስግነካ እግዚኣብሔር ኣቦ። ሃሌሉያ። ናይ ሎማዓንቲ ፕሮግራምና ንዕድመካ እግዚኣብሔር ኣቦ። መንፈስ ቅዱስ ክትመላለስ ኣብዚ ንጽሊ ኣለና። ሃሌሉያ። ሃሌሉያ። ተመስገን ንብለካ እግዚኣብሔር ኣቦ። ፈታዊ ስለ ዝረኸብና እግዚኣብሔር ነመስግነካ። ኣፍቃሪ ስለ ዝረኸብና እግዚኣብሔር ነመስግነካ። ሃሌሉያ። ሃሌሉያ። ተመስገን ንብለካ እግዚኣብሔር ኣቦ። ኤልሻዳይ ኣምላኽ ንስኻ ኢኻ። ኤልሻዳይ ንጉስ ንስኻ ኢኻ። ክብሪ ዝግብኣካ። ክብሪ ዘይግብኣካ፣ ኩሉ ትኽእል ንስኻ ኢኻ፣ ኩሉ ትኽእል ንስኻ ኢኻ። ኤልሻዳይ ኣምላኽ ንስኻ ኢኻ፣ ኤልሻዳይ ንጉስ ንስኻ ኢኻ፣ ኤልሻዳይ ኣምላኽ ንስኻ ኢኻ፣ ኤልሻዳይ ንጉስ ንስኻ ኢኻ። ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳእ ምስ ፈተወ ንሓዋሩ ዘፍቱ ፈታዊ፣ ሓንሳእ ምስ ፈተወ ንሓዋሩ ዘፍቱ ፈታዊ። ረኺባላ ነፍሰይ ርዒማላ፣ ባህ ኢልዋ ብፍቕሩ ተመሲጣላ። ረኺባላ ነፍሰይ ርዒማላ፣ ደስ ኢልዋ ብፍቕሩ ተማሪኻላ። ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳእ ምስ ፈተወ ንሓዋሩ ዘፍቱ ፈታዊ፣ ሓንሳእ ምስ ፈተወ ንሓዋሩ ዘፍቱ ፈታዊ። ረኺባላ ነፍሰይ ርዒማላ፣ ባህ ኢልዋ ብፍቕሩ ተመሲጣላ። ረኺባላ ነፍሰይ ርዒማላ፣ ደስ ኢልዋ ብፍቕሩ ተማሪኻላ። ረኺባላ ነፍሰይ ርዒማላ፣ ባህ ኢልዋ ብፍቕሩ ተመሲጣላ። ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ። ግዜ ዘይልውጦ ኩነታት፣ ኪዳኑ ዘይጠልም ንዘመናት፣ ንዘመናት። ነፍሰይ፣ ነፍሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ። ግዜ ዘይልውጦ ኩነታት፣ ኪዳኑ ዘይጠልም ንዘመናት። ነፍሰይ፣ ነፍሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ። ግዜ ዘይልውጦ ኩነታት፣ ኪዳኑ ዘይጠልም ንዘመናት፣ ንዘመናት። ኣብ በረኻ ንሱ እዩ፣ ኣብ ከተማ ንሱ እዩ፣ ምስ ኣሕዋተይ ንበይነይ ንሱ እዩ። ኣብ በረኻ ንሱ እዩ፣ ኣብ ከተማ ንሱ እዩ፣ ምስ ኣሕዋተይ ንሱ እዩ፣ ንበይነይ ንሱ እዩ። ነፍሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ። ግዜ ዘይልውጦ ኩነታት፣ ኪዳኑ ዘይጠልም ንዘመናት፣ ንዘመናት። ነፍሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ። ግዜ ዘይልውጦ ኩነታት፣ ኪዳኑ ዘይጠልም ንዘመናት። ኣብ በረኻ ንሱ እዩ፣ ኣብ ከተማ ንሱ እዩ፣ ምስ ኣሕዋተይ ንሱ እዩ፣ ንበይነይ ንሱ እዩ። ኣብ በረኻ ንሱ እዩ፣ ኣብ ከተማ ንሱ እዩ፣ ምስ ኣሕዋተይ ንሱ እዩ፣ ንበይነይ ንሱ እዩ። ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳእ ምስ ፈተወ ንሓዋሩ ዘፍቱ ፈታዊ፣ ሓንሳእ ምስ ኣፍቀረ ንሓዋሩ ዘፍቱ ፈታዊ፣ ረኺባላ ነፍሰይ ርዒማላ፣ ባህ ኢልዋ ብፍቕሩ ተመሲጣላ። ረኺባላ ነፍሰይ ርዒማላ፣ ደስ ኢልዋ ፍቕሩ ተማሪኻላ። ናቱ። መን ይመውት ክብሩ ገዲፉ፣ መን ይወርድ ህይወቱ ሂቡ፣ ዘፍቅር ፍቕሩ ብዘይ የሱስ ኣይርከብ እዩ፣ ብዘይ የሱስ ኣይርከብ እዩ፣ ብዘይ የሱስ ኣይርከብ እዩ፣ ብዘይ የሱስ ኣይርከብ እዩ፣ ብዘይ የሱስ ኣይርከብ እዩ። ፍትወይ ሓንሳብ ምስ ኣተወ ናብ ደምበይ፣ ገሊህዎ ንኹሉ ጸልማተይ። ንሱ ምልኣተይ እዩ፣ ምልኣት ናተይ፣ ጎደሎ ኣይርከብ እዩ ኣብ ቤተይ፣ ኣብ ቤተይ። ፍትወይ ሓንሳብ ምስ ኣተወ ናብ ደምበይ፣ ገሊህዎ ንኹሉ ጸልማተይ። ንሱ ምልኣተይ እዩ፣ ምልኣት ናተይ፣ ጎደሎ ኣይርከብ እዩ ኣብ ቤተይ፣ ኣብ ቤተይ። ፍትወይ ከተማ። ምስ ኣሕዋተይ ንሱ እዩ ንበይነይ፣ ንሱ እዩ ኣብ በረኻ፣ ንሱ እዩ ኣብ ከተማ፣ ንሱ እዩ ምስ ኣሕዋተይ፣ ንሱ እዩ ንበይነይ፣ ንሱ እዩ ኣብ በረኻ፣ ንሱ እዩ ኣብ ከተማ፣ ንሱ እዩ ምስ ኣሕዋተይ፣ ንሱ እዩ ንበይነይ፣ ንሱ እዩ ኣብ በረኻ፣ ንሱ እዩ ኣብ ከተማ፣ ንሱ እዩ ምስ ኣሕዋተይ፣ ንሱ እዩ ንበይነይ፣ ንሱ እዩ ኣብ በረኻ፣ ንሱ እዩ ኣብ ከተማ፣ ንሱ ከማይ ንሱ'ዩ። እስ ኣሕዋተይ ንሱ'ዩ፣ ንበይነይ ንሱ'ዩ፣ ኣብ በረኻ ንሱ'ዩ፣ ኣብ ከተማ ንሱ'ዩ። እስ ኣሕዋተይ ንሱ'ዩ፣ ንበይነይ ንሱ'ዩ፣ ኣብ በረኻ ንሱ'ዩ፣ ኣብ ከተማ ንሱ'ዩ። እስ ኣሕዋተይ ንሱ'ዩ፣ ንበይነይ ንሱ'ዩ፣ ንጸላእቱ መን ይመውት ክብሩ ገዲፉ፣ መን ይወርድ ህይወቱ ሂቡ፣ ዘፍቅር ፍቕሩ ብዘይ የሱስ ኣይርከብን'ዩ፣ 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 ብዘይ የሱስ፣ ብዘይ የሱስ ኣይርከብን'ዩ። ፍትወይ ሓንሳብ ምስ ኣተወ ናብ ደምበይ፣ ገሊህዎ ንኹሉ ጸልማተይ፣ ንሱ ምልኣተይ'ዩ ምልኣት ናተይ፣ ጎደሎ ኣይርከብን'ዩ ኣብ ቤተይ፣ ኣብ ቤተይ። ፍትወይ ሓንሳብ ምስ ኣተወ ናብ ደምበይ፣ ገሊህዎ ንኹሉ ጸልማተይ፣ ንሱ ምልኣተይ'ዩ ምልኣት ናተይ፣ ጎደሎ ኣይርከብን'ዩ ኣብ ቤተይ፣ ኣብ ቤተይ። መሊእዎ ኣንጀርቢብዎ በረኸተይ፣ ኣስፊሕዎ ደንበታተይ፣ ኣፈልፊልዎ ምንጭታተይ፣ መሊእዎ ጎይንታተይ፣ ኣንጀርቢብዎ በረኸተይ፣ ኣስፊሕዎ ደንበታተይ፣ ኣፈልፊልዎ ምንጭታተይ፣ መሊእዎ ጎይንታተይ፣ ኣንጀርቢብዎ በረኸተይ፣ ኣስፊሕዎ ደንበታተይ፣ ኣፈልፊልዎ ምንጭታተይ። Thank you, Jesus. ክብሪ ንኣምላኽ ይኹን። ንእግዚኣብሔር ኣምላኽና ኣዚና ነኽብሮን ነመስግኖን። ኣብ ዕድሜና እዛ መዓልቲ እዚኣ ወሲኹና ኣሎ። ጎይታ ጥዕናን ሓይልን ዕድመን ሂቡ ከምዚ ኢልና ኣብ ኣጸደ ኣምላኽ ተረኺብና ኣብ ዙርያ ቃሉ ኮይንና ቃሉ ክንሰምዕ ዕድል ስለ ዝሃበና ንእግዚኣብሔር ኣምላኽና ንባርኾ። ክብሪ ንኣምላኽ ይኹን። ሓጺር ጸሎት ጸሊና ናብቲ ትምህርትና ክንከይድ ኢና። ሃዋርያት ካልኣይ ክፋል እናረኣና ኢና ዘለና። ምዕራፍ 18 ኢና ዘለና። ኣይወዳናን። ካብቲ ጥቕሲ 12 ኣትሒዙ ስጋዕ ጥቕሲ 17 ዘለዎ ኣብኡ ኢና በጺሕና ዘለና። ኣብኡ ክንቅጽሎ ኢና። ሓጺር ክንጽሊ ኢና። ጎይታ ነፍሲ ወከፍና ክዛረበና። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። ኣብ ዕድሜና እዛ መዓልቲ እዚኣ ስለ ዝወሰኽካና ነመስግነካ። ሕጂ ድማ ብርሃን ቃልካ ከተብርሃልና፣ ብቓልካ ጌርካ ንውሽጥና ክትዛረቦ፣ ፍልጠት ቃል ኣምላኽ ክትውስኸና፣ ብምፍላጥ ንኣኻ ኸኣ እናዓበና ክንከይድ፣ ብቕድስና እናወሰኽና ክንከይድ፣ እግዚኣብሔር ኣምላኽና ብመንፈስ ቅዱስ ዝተመልኡ ንኣኻ ዘኽብሩ ሰባት ኮይንና ክንርከብ፣ በዚ መዓልቲ እዚ ድማ ብቓልካን ብመንፈስካን ጌርካ ክትበጽሓና ብስም ኢየሱስ ንጽሊ። እዚ ምሸት እዚ ብሩኽ ምሸት ግበረልና። ምሳና ስለ ዘለኻ ጎይታ ነመስግነካ። ኩሉ ክብሪ ንኣኻ ይኹን ብስም የሱስ፣ ኣሜን። ኣብ ጥቕሲ 12 ኢና በጺሕና። እቲ ጎይታና መጺኡ ንጳውሎስ ብራእይ ለይቲ ኣብ ቆሮንቶስ፣ ከተማ ቆሮንቶስ ማለት እዩ፣ እንታይ ከም ዝበሎ፣ ኣርባዕተ ነገራት ከም ዝበሎ ሓደ ብሓደ ርኢና። ዘተባብዑ ነገራት ከም ዝበሎ፣ ኣብዛ ከተማ እዚኣ ብዙሕ ሰብ ስለ ዘለኒ ተዛረብ ደኣ እምበር ስቕ ኣይትበል፣ ኣነ ምሳኻ ክኸውን፣ ክፉእ ክገብረካ ዝቐርበካ ኣይክህሉን እዩ፣ ኣይትፍራህ ኢሉ ከም ዘጸናንዖ፣ ብድሕሪኡ እንታይ ከም ዝኾነ ኣብ ጥቕሲ 12፣ እቶም ኣይሁዳውያን ተጻረርቲ ናይ ወንጌል ዝነበሩ፣ ንጳውሎስ እውን ዝጻረርዎ ዝነበሩ፣ እዛ ማይክሮፎን ጽቡቕ ኣላ ዶ? ኣብ መንጎ ተቋርጽ ኣላ። ኣብ መንጎ ተቋርጽ ዘላ ሓቂ? ክብሪ ንኣምላኽ ይኹን። ክብሪ ንጎይታ። ስለዚ ካብ ጥቕሲ 12 ኣትሒዙ እንታይ ከም ዝብል ከነንብቦ ኢና እሞ ካብኡ ተበጊስና ንሎሚ ዝኸውን መልእኽትና ክንሰምዕ ኢና። ኣብ 12 ጋልዮስ ኣብ ኣካያ ምስሌንነት ተሸይሙ ከሎ ኣይሁድ ሓቢሮም ኣብ ጳውሎስ ተንስኡ እሞ ብዘይ ሕጊ ንኣምላኽ ከምልኽዎ ንሰብ ይሓባብል ኣሎ እናበሉ ናብ መጋባእያ ኣምጽእዎ። ጳውሎስ ኣፉ ክኸፍት ምስ ደለየ ግና ጋልዮስ ንኣይሁድ፣ ኣቱም ኣይሁድ፣ ገለ ዓመጽ ወይስ ገለ ክፉእ ግብሪ እንተ ዝኸውንሲ፣ ሃዲኤ ክሰምዓኩም ምተገብአ ነይሩ። ክርክር ብዛዕባ ቃልን ስምን ሕግኹምን እንተኾነ ግና፣ ኣነ ኣብዚ ነገር እዚ ፈራዲ ክኸውን ኣይፈቱን እየ እሞ ባዕልኻትኩም ፍለጡ በሎም። ካብቲ መጋባእያ እውን ሰጎጎም። ጥቕሲ 17፣ ኩላ ንሶስቴነስ መራሒ ቤት ጸሎት ሒዞም ሓቢሮም ኣብ ቅድሚ መጋባእያ ዘበጥዎ። ጋልዮስ ግና ግዲ እኳ ኣይነበሮምን ይብል። ኣብዚ ከም እንሪኦ እቶም ተጻረርቲ ጳውሎስን ኣንጻር እቲ ወንጌል ጎይታናን መድሓኒናን የሱስ ክርስቶስ ዝኾኑ ኣይሁድ ቆሮንቶስ ንወንጌል ተኣዚዞም፣ ደሓን የላን እዛ ስፒከር ንፍናን ጽቡቕ ኣይትሰርሕን እያ ዘላ። ኩልፍ ኩልፍ ትብል ኣላ። ይቕሬታ፣ ቁሩብ ንማይክሮፎን ዕጽው ዕጽው ክብል ጸኒሑ። ስለዚ ኣብዚ በጺሕናዮ ዘለና ክፍሊ፣ ነቶም ኣንጻር ጳውሎስን ኣንጻር እቲ ወንጌል ጎይታናን መድሓኒናን የሱስ ክርስቶስ ዝኾኑ ኣይሁድ፣ ብዙሓት ካብ ቆሮንቶስ ንወንጌል ተኣዚዞም ናብ ክርስቶስ ክምለሱ ስለ ዝረኣዩ፣ እቲ ሕርቃኖም ኣዝዩ ወሰኸ። ኣብ ልዕሊ ሃዋርያ ጳውሎስ ድማ ደጊሞም ተላዕሉ። ንጳውሎስ ካብ ስብከቱን ኣገልግሎቱን ደው መታን ከብልዎ ኢሎም እተፈላለዩ መገዲ ፈቲኖም ስለ ዘይተሳኽዓሎም፣ ሕጂ ድማ ንሃዋርያ ጳውሎስ ካብ ስብከት፣ ካብ ንኣምላኽ ምኽባር፣ ንወንጌል ድማ ምንጋር ደው መታን ከብልዎ ኢሎም ነቶም ገዛእቲ ሮማውያን ኣብቲ ጉዳይ ከእትውዎም ምኽሪ ከም ዝመኸሩ ኢና ንርኢ። እቶም ኣይሁድ ብሓደ ሓቢሮም ኣብ ጳውሎስ ተንሲኦም ድማ ንጳውሎስ ናብቲ ኣብቲ ዘመንቲ ምስሌነ ናይ ወረዳ ኣካያ ኮይኑ ተሸይሙ ዝነበረ ጋልዮስ ዝተባህለ ሮማዊ ሰብኣይ ከሲሶም እዮም ኣቕሪቦሞ። ኣብ ቅድሚ እቲ ምስሌነ ኣቕሪቦም ድማ ንጳውሎስ ከምዚ ኢሎም ከሰስዎ፣ ብዘይ ሕጊ ንኣምላኽ ከምልኽዎ ንሰብ ይሓባብል ኣሎ በሉ። ድሌት እቶም ኣይሁድ፣ ጋልዮስ እቲ ምስሌነ ነቲ ክሶም ሰሚዑ ንሃዋርያ ጳውሎስ ወንጌል ምእንቲ ንህዝቢ ከይሰብኽ ኣፉ ከትሕዝዎ እዩ ዝነበረ። ኣብቲ ቃል ክነግረና ከሎ፣ ኣይሁድ ሓቢሮም ኣብ ጳውሎስ ተንስኡ፣ ናብ መጋባእያ ኣብ መንበር ፍርዲ ጃጅመንት ሲት ከኣ ኣምጽእዎ ይብለና። ስለዚ እቲ ዝገበርዎ ኣብ ልዕሊኡ ከም ተላዕሉ፣ ከም ዝተንስእዎ ኣንጻሩ ይነግረና። ብሓደ ሓቢሮም፣ ብሓደ ተሰማሚዖም እቶም ኣይሁዳውያን ከም ተላዕልዎ እሞ ከም ዝኸሰስዎ ይነግረና። እዚ ኣብዚ ጥቕሲ እዚ መጋባእያ ተባሂሉ ዘሎ ቃል ኣብቲ ዘመንቲ ከሳስን ተኸሳስን ነገሮም ዘፍስስሉን ፍርዲ ዝሰምዕሉን ዝነበሩ ዝፋን ፍርዲ ወይ ቦታ መፍረዲ እዩ ዝነበረ። እዚ ቦታ እዚ ድማ ኣብ ማእከል ዕዳጋ ብእምኒ እተሰርሐ መድረኽ ዘለዎ እዩ ዝነበረ። እዚ መድረኽ ቤት ፍርዲ እዚ ድማ ኣብ ቅድሚ እቲ መንበሪ ቤት እቲ ምስሌነ እዩ ዝነበረ። እቲ ምስሌነ ኣብኡ ካብ ቤቱ መጺኡ ኣብኡ እናተረኽበ፣ ነገር ከሳስን ተኸሳስን ሰሚዑ ፍርዱ የመሓላልፍ ነበረ። ነቕልበሉ። እቶም ኣይሁድ ንጳውሎስ ብዘይ ሕጊ ንኣምላኽ ከምልኽዎ ንሰብ ይሓባብል ኣሎ ኢሎም እዮም ከሲሶሞ። እዚ ክሲ እዚ ድማ ውዲትን ተንኮልን ዘለዎ ክሲ እዩ ዝነበረ። ኣዝዮም ጎሪሖም ብጉርሒ፣ ብተንኮል፣ ሕጊ ዘይብሉ፣ ሕጊ ዘይፈቐደሉ፣ ሕጊ ኣፍሪሱ፣ እቲ ሕጊ ኸኣ ሕጊ ናይ ሮም ጥሒሱ፣ ብሕጊ ዘይተፈቕደሉ ነገር ይገብር ከም ዘሎ ገይሮም እዮም ከሲሶሞ ዘለዉ። ብዛዕባ እቲ ዝሰብኮ ዘሎ ወንጌል ወይ ብዛዕባ እቲ ዝምህሮ ዘሎ ኣይኮነን። ሕጂ ብኹሉ ፈቲኖም ምዃን ስለ ዝኣበዮም፣ ብዙሕ ስደት ኣውሪዶምሉ፣ ብዙሕ ኣሳዲዶሞ፣ ብዙሕ ነገር ገይሮሞ፣ ኣፉ ክዓብስዎ ግን ኣይከኣሉን። ነቲ ወንጌል ክኽልክልዎ ኣይከኣሉን። ሕጂ ኮፍ ኢሎም መኺሮም፣ ተጣቢቦም፣ ደይ መደይ ኢሎም፣ ንወንጌል ጳውሎስ ምእንቲ ንህዝቢ ኸይነግር ስቕ ከብልዎ፣ ብኻልእ መገዲ ሕጊ ከም ዘፍረሰ፣ ሕጊ ሮም ከም ዘፍረሰ፣ ብዘይ ሕጊ ንኣምላኽ ከምልኹ ንሰብ ይሓባብል ኣሎ ኢሎም እዮም ከሲሶሞ። እዚ ክሲ እዚ ድማ ውዲትን ተንኮልን ዘለዎ ክሲ እዩ ዝነበረ። ምኽንያቱ ነስተውዕል፣ ኣብቲ ዘመንቲ መንግስቲ ሮም ነቶም ኣይሁድ እምነቶምን ስርዓቶምን ከይተኸልከሉ ክገብሩ ፈቒዱሎም ስለ ዝነበረ፣ ብኹሉ ይጽመሞም ነበረ እምበር፣ ገለ ተቃውሞ ወይ ምኽልካል ኣብቶም ኣይሁድ ኣይረኣየን። ኣብቲ ዘመንቲ ብመንግስቲ ሮም እተፈቕደሉ ስርዓት ሃይማኖት ጥራይ እዩ እምነቱን ስርዓቱን ክገብር ዝኽእል ዝነበረ። ብመንግስቲ ሮም ዘይተፈቕደሉ ግና ስርዓት ሃይማኖቱ ክገብር ይኽልከል ነበረ። ስለዚ እቶም ኣይሁድ ንጳውሎስ ክኸስዎ ከለዉ፣ ኣብ መንግስቲ ሮም ዘይተፈልጠ፣ ሕጋዊ ፍቓድ ዘይረኸበ ጋሻ እምነትን ትምህርትን ሒዙ ከም ዝመጸ ገይሮም እዮም ኣብ ቅድሚ እቲ ጋልዮስ ንሃዋርያ ጳውሎስ ዘቕረብዎ። ሕጊ ዘይፈቐደሉ እዩ። መንግስቲ ሮም ኣይፈቐደሉን። ንዓና ንኣይሁዳውያን ኣምልኾናን ስርዓት እምነትናን ክንገብር መንግስቲ ሮም ፍቓድ ሂቡና እዩ፣ ተፈቒዱልና እዩ ንገብር ዘለና። እዚ ሕጂ ዘምጽኦ ዘሎ ጋሻ ትምህርቲ፣ ጋሻ እምነት፣ ጋሻ ሃይማኖት ጳውሎስ ዘምጽኦ ዘሎ ግና መንግስቲ ሮም ኣይፈቐደሉን። ሕጊ ኣፍሪሱ እዩ ኢሎም ንጳውሎስ ምስኦም ዘይኮነ እቲ ጽልኡ ምስ መንግስቲ ሮም ከጻልእዎ እሞ ናይ ሮም መንግስቲ ድማ ክኣስሮን ኣፉ ከትሕዞን ስቕ ከብሎን መኺሮም እዮም እቲ ክሲ ዝገበርዎ። ካብ መንግስቲ ሮም ፍቓድ ዘይረኸበ ስለ ዝኾነ ሕጊ ሮም ጥሒሱ ይኸይድ ከም ዘሎ ገይሮም እዮም ከሲሶሞ። እቲ ትጽቢቶም ድማ እቲ ምስሌነ ነቲ ብመንግስቲ ሮም ኣፍልጦ ዘይተዋህቦ ሓድሽ ሃይማኖት ክርስትና ሕጋውነት የብሉን ኢሉ ክእግዶን ደው ከብሎን ክኽልክሎን እዩ ነይሩ እቲ ሓሳቦም። ጋልዮስ እቲ ምስሌነ ነዚ ተንኮል እተመልአ ክሶም ሰሚዕዎ እንተዝኸውን፣ ተረዲእዎን ሰሚዕዎን እንተዝኸውን፣ ውጽኢቱ ኣዝዩ ከቢድ ከቢድ እዩ ዝኸውን ዝነበረ። እቲ ምኽልካል ስብከት ወንጌል ካብ ቆሮንቶስ ሓሊፉ ኣብ ኩሉ ግዝኣት ሮም ምኾነ ነይሩ። ግናኸ እቲ ምኽርን ውዲትን እቶም ኣይሁድ ኣይተሳኽዓሎምን። እግዚኣብሔር ከንቱ ገበሮ። እቲ ክፉእ ሓሳብ ልቦምን ምኽሮምን ኣምላኽ ዘርዘሮ። እቲ ንጉስ ነገስታት ጎይታ ጎይቶት እውን ዝኾነ፣ እቲ ወንጌል ኣብታ ከተማ ቆሮንቶስ ኣብ ብዘላ ዓለምን ክስበኽ ድልየቱን ፍቓዱን ስለ ዝኾነ፣ ምኽሪ ናይቶም ኣይሁድ ኣይተሰምዐን፣ ደው ከኣ ኣይበለን፣ ኣይተፈቐደሎምን። እግዚኣብሔር ኣይፈቐዶን። ኣብ ምድሪ ዝኾነ ነገር እንተተገብረ፣ እግዚኣብሔር ዘይፈቐዶ ግና ክኸውን ብፍጹም ኣይክእልን እዩ። እግዚኣብሔር ልዑል ኣምላኽ፣ ኩሉ ኸኣ ኣብ ትሕቲ ቁጽጽሩን ግዝኣቱን እዩ ዘሎ። ስለዚ ሃዋርያ ጳውሎስ ነቲ ዝቐረበሉ ክሲ ክምጉት ኢሉ ምላሽ ክህብ ኣፉ ክኸፍት ምስ ደለየ፣ ምስ ከሰስዎ፣ እሱ ኸኣ ምላሽ ክህብ ነቲ ክሱ፣ ብዘይ ሕጊ ንኣምላኽ ከምልኹ ንሰባት የተባብዕ ኣሎ፣ መደናገሪ እዩ ኢሎም ከሲሶሞ፣ ምላሽ ክህብ ከኣ ንሱ ብድድ ኢሉ ኣፉ ክኸፍት ምስ ደለየ ግና፣ እቲ ምስሌነ ንጳውሎስ ቀዲሙ ነቲ ክሲ ኣይሁድ ባዕሉ ምላሽ ሃበሉ። ጋልዮስ እቲ ምስሌነ ነቶም ከሰስቲ ዝሃቦም ምላሽ ድማ ንውዲቶም ዘፈሽል ዘይተጸበይዎ ምላሽ እዩ ዝነበረ። ንሳቶም ንጳውሎስ ኣፉ ከትሕዙ፣ ምስ መንግስቲ ሮም ከባእስዎ፣ መንግስቲ ሮም ሕጊ ሮም ጥሒስካ ኢኻ ኢሉ ኣፉ ከትሕዞ፣ ክኣስሮ፣ እቲ ወንጌል ከይሰፍሕ ክዓግቶ መኺሮም፣ ምኽሪ ሰይጣን መኺሮም እዮም ተላዒሎም። እግዚኣብሔር ግን ቀዲምዎም፣ ቅድሚኦም ሓሊፉ። ጋልዮስ እቲ ዝበሎ ክነግረና ከሎ፣ ቅዱስ ሉቃስ ከዘንትወልና ከሎ፣ ኣብ ጥቕሲ 14 ክንከይድ ከለና፣ ጳውሎስ ኣፉ ክኸፍት ምስ ደለየ ግና፣ ጋልዮስ ንኣይሁድ፣ ኣቱም ኣይሁድ፣ ገለ ዓመፅ ወይስ ገለ ክፉእ ግብሪ እንተዝኸውን ሃዲኤ ክሰምዓኩም ምተገብአ ነይሩ። ክርክር ብዛዕባ ቃልን ስምን ሕግኹምን እንተኾነ ግና፣ ኣነ ኣብዚ ነገር እዚ ፈራዲ ክኸውን ኣይፈቱን እየ እሞ ባዕልኻትኩም ፍለጡ በሎም። ካብቲ መጋባእያ እውን ሰጎጎም ኢሉ ይነግረና። እቲ ዝበሎም ክርክር ብዛዕባ ቃልን ስምን ሕግኹምን እንተኾነ ግና፣ ኣነ ኣብዚ ነገር እዚ ፈራዲ ክኸውን ኣይፈቱን እየ ዝበሎ ቃል ቅርብ ኢልና ክንሪኦ ከለና፣ እዚ ሓረግ እዚ እቶም ሮማውያን ነቲ እምነት ክርስትና ኣካል እምነት ኣይሁድ ገይሮም እምበር፣ ካብቲ እምነት ኣይሁድ እተፈልየ እምነት ገይሮም ኣይወስድዎን ከም ዝነበሩ እዩ ዝእምተልና። እዚ ናታትኩም ናይ ውሽጢ ጉዳይ እዩ ኢልዎም ጋልዮስ። እዚ ነገር እዚ ናታትኩም ናይ እምነትኩም፣ ናይ ሕግኹም፣ ናይ ትምህርትኹም ጉዳይ እዩ። እሱ ናትኩም ጉዳይ እዩ። በደል ተገይሩ፣ ዓመፅ ተገይሩ፣ ወንጀል ተገይሩ፣ ጥፍኣት ተገይሩ እንተዝኸውን ክፈርድ ምተገብአ። ሕጊ ሮም ከም ዝፈቕዶ ገይረ ክፈርድ ምኽኣልኩ። እዚ ግን ናይ ሃይማኖት ጉዳይ እዩ፣ ናይ ውሽጥኹም ጉዳይ እዩ ኢልዎም። ምኽንያቱ እቲ ክርስትና እምነት ኣካል እምነት ኣይሁድ ናታቶም ጉዳይ ከም ዝኾነ ኮይኑ እዩ ነቶም ሮማውያን ዝረኣዮምን ዝኣምንዎን ዝነበሩ። በዚ ምኽንያት ድማ እዩ ጋልዮስ እቲ ምስሌነ ኣብዚ ነገር እዚ ፈራዲ ክኸውን ኣይፈቱን እየ እሞ ባዕልኻትኩም ፍለጡ ዝበሎም። ኣይምልከተንን እዩ፣ ናይ እምነትኩም ናይ ሃይማኖትኩም ጉዳይ ንዓይ ኣይምልከተንን እዩ፣ ባዕልኹም ፍለጡ ኢሉ እዩ ምላሽ ሂብዎም። ኣብዚ ነገር እዚ ፈራዲ ክኸውን ኣይፈቱን እየ እሞ ባዕልኹም ፍለጡ ኢልዎም ክንሱ ግና፣ ንሳቶም እቶም ኣይሁድ እቲ ክርክሮምን መጎተኦምን ስለ ዘይሰምዖም ደው ኣይበሉን፣ ክቕጽልዎ ዝደለዩ እዮም ዝመስሉ ነይሮም። ኣይፋለን፣ ኖ፣ ከምኡ ኣይኮነን ኢሎም ክነግርዎ ዝደለዩ እዮም ዝመስሉ። ምኽንያቱ እቲ ምስሌነ ግና ካብቲ መጋባእያ ቤት ፍርዲ ብሓይሊ ዝሰጎጎም፣ ሰጎጎም እዩ ዝብል፣ እዚ ሓይሊ ዝተወሰኾ እዩ። ክወፁ እውን ዘይደለዩ ዓይነት፣ ስምዓና ደኣ ከምኡ ኣይኮነን፣ እዚ ሰብኣይ እዚ ወንጀለኛ እዩ፣ እዚ ሰብኣይ እዚ ሓድሽ ነገር እዩ ዘምጽእ ዘሎ፣ እዚ ሰብኣይ እዚ ሕጊ ሮም እዩ ዘፍስስ ዘሎ፣ እዚ ጳውሎስ ዝተባህለ ሰብኣይ ኣንጻር ሕጊ ሮም እዩ ዝኸይድ ዘሎ፣ ስምዓና ኢሎም ዝወትወትዎ እዩ ዝመስል። ንሱ ግና ደፊኡ ከም ዘውፅኦም፣ ሰጎጎም፣ ኣይሰምዓኩምን እየ ኺዱ ኢሉ ከም ዝሰጎጎም እዩ እቲ ቃል ኣምላኽ ዝነግረና። ውዲቶም ክፉእ ምኽሮም ስለ ዝፈሸለ፣ ሕርቃን ተመሊኦም እዮም ካብቲ መጋባእያ ዝወፁ። ነቲ ሕርቃኖም ወሲኾምሉ፣ ካብቲ ቤት ፍርዲ፣ ካብቲ መጋባእያ፣ ካብቲ መንበር ፍርዲ፣ ጃጅመንት ሲት ተባሂሉ ዝጽዋዕ መጋባእያ ኢሎም ተርጒሞሞ ዘለዉ፣ ካብኡ ብጓሂ እዮም ወፂኦም። ከይሰለጦም እቲ ምኽሮም ፋሕ ኣቢልዎ እግዚኣብሔር፣ ብሕርቃንን ብንጽርጽሮትን ተመሊኦም እዮም ካብቲ መጋባእያ ዝወፁ። እቲ እንጽርጽሮቶም ድማ ካብቲ መጋባእያ ተሰጒጎም ምስ ወፁ ኸዓ፣ ነቲ ኹረኦም ኣብቲ መራሒ ቤት ጸሎት ዝነበረ ሶስቴነስ እተባህለ ኣይሁዳዊ ሰብኣይ እዮም ኣውፂኦሞ። ቅዱስ ሉቃስ ከዘንትወልና ከሎ ኣብቲ ጽሑፍ፣ እቲ ሽዑ ዝኾነ ከምዚ ገይሩ ነጊሩና ኣሎ። ክወፁ ከለዉ ካብቲ ቤት ፍርዲ ውፅእ ምስ በሉ፣ ኣብቲ ኣፍ ደገ ኩላቶም ኣብ ጥቕሲ 17 ምስ በጻሕና፣ ንሶስቴነስ መራሒ ቤት ጸሎት ሒዞም ሓቢሮም ኣብ ቅድሚ መጋባእያ ዘበጥዎ፣ ዘበጥዎ ይብለና። ጋልዮስ ግና ግዲ እኳ ኣይገበረን። ስለዚ ካብኡ ተደፊኦም ምስ ወፁ፣ እቲ መራሒኦም ዝኾነ፣ መራሒ ቤት ጸሎት ዝኾነ ሶስቴነስ ዝበሃል ሰብኣይ ኣይሁዳዊ ኣብቲ ኣፍ ደገ ምስ ረኸብዎ ኣይሓደግሉን። ብሕርቀትን ብንዴትን እዮም ዝወፁ ዘለዉ። ንሶስቴነስ ከዓ ኣብኡ ዘቢጦሞ ማዕረ ክንደይ ከመይ ከም ዘበጥዎ ክንግምት ንኽእል ኢና። ኣቑሲሎሞ እዮም ማለት እዩ፣ ወቂዖሞ። ጋዮስ እዚ ኩሉ ወንጀል እናገበሩ በደል እንተሎስ ክፈርደኩም እኽእል እየ ኢልዎም ጸኒሑ። ወንጀል እናገበሩ ከለዉ ንሓደ ኢነሰንት ሰብ መራሒ ቤት ጸሎት ሶስቴነስ ክዘብጥዎ ከለዉ፣ ጋልዮስ ግና ፍትሓዊ ነበረን ግዲ ኣይገበረሎምን። ነዚ ሶስቴነስ ዝተባህለ መራሒ ቤት ጸሎት ብምንታይ ምኽንያት ኣብ ቅድሚ እቲ መጋባእያ ከም ዝዘበጥዎ ሉቃስ ኣይነግረናን እዩ። ግን ኣብ ካልእ ጽሑፍ ብምኻድ ሶስቴነስ እቲ መራሒ ቤት ጸሎት ከመይ ከም ዝነበረ ክንግምት ንኽእል ኢና። ክልተ ምኽንያት ክኸውን ይኽእል እዩ ንሶስቴነስ ዝዘበጥዎ። እቲ ቀዳማይ ሶስቴነስ መራሒ ቤት ጸሎት ክንሱ ኣብቲ ውዲቶምን ምኽሮምን ስለ ዘይተጸንበረ ክኸውን ይኽእል። ኣይተጸንበረን። ንሱ ብደገ እዩ ጸኒሑ። ንሳቶም ኣብ ውሽጢ ኣትዮም ክኸሱ ከለዉ መራሒ ቤት ጸሎት እዩ። ንሱ እዩ መሪሑ ክኸስስ ዝነበሮ ኣንጻር ጳውሎስ። ግን እዚ ሰብኣይ እዚ ድሕሪት ተሪፉ። ኣብቲ ቤት ፍርዲ ኣተወን። ስለዚ ኣብቲ ምኽሮም ስለ ዘይሓበረ፣ መራሒ ከሎ፣ መራሒ ቤት ጸሎት ከሎ ኣብቲ ምኽሮም ስለ ዘይሓበረ እዮም ክወፁ ከለዉ ምስ ረኸብዎ ዘቢጦም፣ ዘቢጦም፣ ዘቢጦም ዝሓደግዎ ማለት እዩ። እቲ ካልኣይ ምኽንያት ክኸውን ዝኽእል ድማ ሶስቴነስ ንየሱስ ክርስቶስ ንሱ እቲ መሲሕ፣ እቲ መድሓኒ ምዃኑ ኣሚኑን ተቐቢሉን ክርስትያን ስለ ዝኾነ ክኸውን ይኽእል እዩ። እዚ ሶስቴነስ እተባህለ ብኣይሁድ እተዘብጠ መራሒ ቤት ጸሎት ዝኾነ ኣይሁዳዊ ሰብኣይ ክርስትያን ከም ዝኾነ መረጋገጺ ዝኾነና ኣብቲ ሃዋርያ ጳውሎስ ንዳሕራዩ ዝጸሓፎ መልእኽቱ ናብዛ ዝሰበኸላ ወንጌል ናብ ቆሮንቶስ ዝጸሓፎ መልእኽቲ ኸይድና ክንሪኦ ከለና ኣብ ቀዳማይ ምዕራፍ ጥቕሲ 1 ሶስቴነስ ኣብኡ ተጻሒፉ ንረኽቦ ኢና። ጳውሎስ ብፍቓድ ኣምላኽ ሃዋርያ የሱስ ክርስቶስ ክኸውን እተጸውዐ ምስ በለ ኣብቲ ጥቕሲ 1 ሶስቴነስ ከዓ ሓውና ነታ ኣብ ቆሮንቶስ ዘላ ማሕበር ኣምላኽ ብክርስቶስ የሱስ እተቐደሱ ቅዱሳን ንምዃን እተጸውዑ ኣብ ኩሉ ስፍራ ኣብኦምን ኣባናን ስም ጎይታና የሱስ ክርስቶስ ምስ ዝጽውዑ ዘበሉ ኩላቶም ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ንኣኻትኩም ይኹን ኢሉ ኣብቲ ሰላምታ ዝጸሓፎ ንሰብ ቆሮንቶስ ሶስቴነስ ንሱ ሓው ከም ዝኾነ፣ ኣማኒ ከም ዝኾነ ኣብኡ ጳውሎስ መስኪሩ ኣሎ። ስለዚ እቶም ኣይሁዳውያን ክወፁ ከለዉ መራሒ ቤት ጸሎት እዩ፣ መራሒኦም እዩ፣ ብጸሎት ዝመርሖም ዝነበረ እዩ። ኣብ ቆሮንቶስ ዘደንቕ ነገር እዩ ኮይኑ። ቅድሚኡ ርኢና ኣለና፣ ሓደ መራሒ ቤት ጸሎት ጎይታ ተቐቢሉ ኣሚኑ ነቲ ናይ ጎይታ ነገር ሰዓቢ ኮይኑ ነቲ ናይ ኣይሁድ ስርዓት ራሕሪሕዎ ሰዓቢ ጎይታን ሰዓቢ ጳውሎስን ኮይኑ እዩ። እዚ ሶስቴነስ ዝበሃል ካልእ መራሒ ቤት ጸሎት ድማ ልክዕ ከምኡ ንየሱስ ክርስቶስ ንሱ እቲ መሲሕን እቲ መድሓንን ምዃኑ ጎይታ ገሊጹሉ ተቐቢልዎ ገዲፍዎም ከም ዝኸደ ኣብቲ ምኽሮም ከም ዘይሓበረ ክርስትያን ከም ዝኾነ ኢና ንርኢ። ስለዚ ክዝበጥ ከሎ ክዘብጥዎ ከለዉ ብእምነቱ እዩ ሓሳረ መከራ ዝጸግብ ዘሎ። ሃዋርያ ጳውሎስ ኣማኒ ከም ዝነበረ ኣብዚ ሕጂ ዝጠቐሶ መልእኽቱ ናይ ቆሮንቶስ ሶስቴነስ ከዓ ሓውና ኢሉ ገሊጽዎ ኣሎ። ስለዚ ክርስትያን እዩ ነይሩ። ጎይታ ተቐቢሉ እዩ ነይሩ እቲ መራሒ ቤት ጸሎት። እቲ ድፍረት እቶም ኣይሁድ ኣዝዩ ዘይተኣደነ እዩ ዝነበረ። ንጳውሎስ ከጥቅዕዎ ስለ ዘይከኣሉ ነዚ ሶስቴነስ ዝተባህለ ሕያዋይ ሰብኣይ ኣይሁዳዊ መራሒ ቤት ጸሎት ኣብቲ ቅድሚ ቦታ መጋባእያ ኣብቲ ጥቓ ቤት ፍርዲ እዮም ኣብ ቅድሚ እቲ ምስሌነ ዝዘበጥዎ። እቲ ድፍረቶም ዘገርም እዩ። ጋልዮስ እቲ ምስሌነ ግና እዚ እናገበሩ ከለውስ ግዶም ኣይገበረን። እዚ ኩሉ ከም ዝኸውን ከዓ ጎይታ ኣቐዲሙ ንደቂ መዛሙርቱ ከምዚ ኢሉ ነጊርዎም ነበረ። እቲ ጽሑፍ እዩ ዝፍጸም ዘሎ። ክርስትያን ምዃን ንክርስቶስ ምስዓብ መከራ ዘስዕብ ምዃኑ፣ ስደት ዘስዕብ፣ ሓሳር ዘስዕብ፣ ክትጽላእ ዝገብር፣ ፈላላይ ከም ዝኾነ እቲ እምነት ክርስትና ይነግረና ኣሎ። ገሊኦም ነቲ እምነት ይስዕብዎ፣ ገሊኦም ከኣ ይቃወምዎ። ገሊኦም ይቕበልዎ፣ ገሊኦም ከኣ ነቶም ዝተቐበልዎ የሳድድዎም። ገሊኦም ወገን ክርስቶስን ኣምላኽን ይኾኑ፣ ገሊኦም ከኣ ወገን ሰይጣን፣ ወገን ዓለም ይኾኑ። ጎይታናን መድሓኒናን የሱስ ክርስቶስ ኣብዛ ምድሪ ብስጋ እናተመላለሰ ከሎ ከምኡ ክኸውን ምዃኑ፣ ነቶም ደቂ መዛሙርቱ ኣብ መጋባኣያ ከም ዝቐርቡ፣ ከም ዝጽረፉ፣ ከም ዝዋረዱ፣ ከም ዝኽሰሱ፣ ሓሳረ መከራ ከም ዝጸግቡ ኣቐዲሙ ነጊርዎም ነበረ። ኣብቲ ኩሉ መከረኦምን ክሶምን ጎይታ ምስኦም ኮይኑ ከም ዝቐውም፣ ኣብ ቤት ፍርዲ ከቕርብዎም ከለዉ፣ ኣብ መጋባኣያ ከቕርብዎም ከለዉ፣ ወዲ ኣምላኽ የሱስ ክርስቶስ ምስኦም ኣብኡ ከም ዝቐውም ግና ተስፋ ሂብዎም ነበረ። መንፈስ ቅዱስ ምስኦም ከም ዝኸውን፣ ነቶም ዝምጉትዎም መንፈስ ቅዱስ ኣብኡ ተረኺቡ መጓቲ ኮይኑ ከም ዝምጉተሎም፣ ነቶም ዝቃወምዎም ኣብኡ ኮይኑ ከም ዝቃወሞም፣ ሓይልን ጽንዓትን ቃልን ከም ዝህቦም ነቶም ደቂ መዛሙርቱ ጎይታናን መድሓኒናን የሱስ ክርስቶስ ኣቐዲሙ መኺርዎምን ኣጠንቂቕዎምን ምዒድዎምን ነይሩ እዩ። ኣብ ወንጌል ማቴዎስ ኬድና ክንርኢ ከለና፣ ኣብ ምዕራፍ 10 ካብ ጥቕሲ 17 ጀሚርና፣ ናብ ዋዕላ ክወስድኹም፣ ኣብ ቤት ጸሎቶም ድማ ክገርፍኹም እዮም። ንኣታቶምን ነህዛብን ምስክር ክኸውን ምእንታይ ናብ መኳንንትን ናብ ነገስታትን ክትውሰዱ ኢኹም እሞ፣ ካብ ሰብ ተጠንቀቑ። ኣሕሊፎም ክህቡኹም ከለዉ እንታይ ከም እትዛረቡ በታ ግዜ እቲኣ ክወሃበኩም እዩ እሞ፣ ከመይ ወይስ እንታይ ከም እትዛረቡ ኣይትጨነቑ። መንፈስ ኣቦኹም እዩ ኣባኹም ዝዛረብ እምበር፣ ንስኻትኩምስ ኣይኮንኩምን እትዛረቡ ኢሉ መንፈስ እግዚኣብሔር ምስቶም ናይ እግዚኣብሔር ሰባት ከም ዝውግን፣ መንፈስ እግዚኣብሔር ምስቶም ኣገልገልቱ ከም ዝኸውን፣ መንፈስ እግዚኣብሔር ምስቶም ሰዓብቱ ከም ዝኸውን፣ ክርስቶስ ኣብቲ ዘለውዎ ኩሉ ምስኦም ከም ዝኸውን፣ መጎተኦም ከም ዝማጎተሎም፣ ከም ዝከላኸለሎም፣ ከምቲ ጎይታ ዝመስከሮ ንጳውሎስ፣ "ምሳኻ ክኸውን እየ፣ ክፉእ ክገብረካ ዝቐርበካ የብልካን፣ ኣይትፍራህ፣ ኣፍካ ከፊትካ ጥራይ ተዛረብ፣ ስቕ ኣይትበል" ከም ዝበሎ፣ ብትኽክል ከኣ ምስኡ ኮይኑ፣ ከምታ ቃሉ ምስ ጳውሎስ ኮይኑ፣ ክምጉትዎ ከለዉ፣ ከሳድድዎ ከለዉ፣ ኣብ ቤት ፍርዲ ኣብ ናይ ሮም መንግስቲ ከቕርብዎ ከለዉ፣ ጎይታናን መድሓኒናን የሱስ ክርስቶስ "ምሳኻ ክኸውን እየ፣ ክፉእ ዝገብረካ ቀርበካ ዝኽእል የለን፣ ኣይትፍራህ" ዝበሎ ቃሉ ዝኽብር ጎይታ ክሳዕ መወዳእታ ምስኡ ኮይኑ ከም ዝመጎተሉ፣ ከም ተኸላኸለሉ ኢና ንርኢ። ኣብዚ ክፍሊ እዚ ዝረኣናዮ እቲ ዝዓበየ ነገር ከነቕልበሉ ዝግባእ፣ እግዚኣብሔር ኣምላኽ ነቶም ዝለኣኾም እሙናቱ ኩሉ ግዜ ምስኦም ኮይኑ ከም ዝሕልዎም፣ ንጸላእቶም ድማ ባዕሉ ከም ዝምጉተሎም፣ ከም ዝከላኸለሎም ዘርእየና መልእኽቲ እዩ። እቲ ሓለዋ ኣምላኽን ሓልዮቱን ኣብቶም ናቱን ኣገልገልቱን ኣዝዩ ዓቢ ከም ዝኾነ ከነቕልበሉ ይግባእ። ኣብ ቃል ኣምላኽ ክነግረና ከሎ፣ ሓደ ግዜ እግዚኣብሔር ንባሪኡ ያዕቆብ ንእስራኤል ከምዚ ኢልዎ፣ "ንድኹም ንሱ ሓይሊ ይህብ፣ ንስኑፍ ከኣ ብርታዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ።" እዚ ክብል ከሎ፣ እቶም ኣለና ሓይሊ ኣለና ዝብሉ፣ ኣንጻርቶም ደቂ ኣምላኽ፣ ኣንጻርቶም ድኹማት፣ ኣንጻርቶም ሓይሊ ዘይብሎም ዝትንስኡ ኣጓብዝ ሓያላት ኣለና ዝብሉ፣ ንሶም ሰንከልከል ኢሎም ክወድቁ እዮም። ንሶም ክሰዓሩ እዮም። እቶም ድኹማት ግና፣ ንሱ ንድኹም ሓይሊ ይህብ፣ ንስኑፍ ግና ብርታዐ ይውስኽ። ንሱ ሓይልን ብርታዐን እናሃበ ደው የብሎም ነቶም ባሮቱ። ክነግረና ከሎ እቶም ንእግዚኣብሔር ዝጽበዩ፣ እቶም ብእግዚኣብሔር ተስፋ ዝገብሩ፣ እቶም ተስፋኦም ኣምላኽ ዝኾነ፣ እቶም እግዚኣብሔር ሓይሎም ዝኾነ ግና ንሳቶም ኩሉ ግዜ ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ ኣይሕለሉን፣ ይኸዱ ኣይደኽሙን። ኣብ ሃዋርያ ጳውሎስ ዝረኣናዮ ንሱ እዩ። ይኸይድ፣ ይነግር፣ ማዕበላት ይትንስእ፣ ነቲ ማዕበል ጥሒሱ ይኸይድ። ፈተና ይመጽእ፣ ነቲ ፈተና ስዒሩ ይሓልፍ። ድኹም ከም ዝኾነ ይኽትክትዎ፣ ይድርብይዎ፣ ኩሉ ይገብርዎ። እግዚኣብሔር ሓይሉ እናሃቦ፣ እናጽንዖ፣ እቲ ተስፍኡ ዝኾነ ኣምላኽ ንሓይሉ ከም ንስሪ እናሓደሰ ይጎይ፣ ይኸይድ፣ ኣይደክምን፣ ኣይሕለልን። ከምኡ እናኾነ እናጠሓሰ፣ እናጠሓሰ፣ እናጠሓሰ ክሳዕ እዛ እዋን እዚኣ ቀዳማይ ጉዕዝኡ ርኢናዮ፣ ካልኣይ ጉዕዝኡ ኸኣ ኣብቲ መዛዘሚ ገጹ እዩ ዝኸይድ ዘሎ። ካልኣይ ጉዕዞ ኣገልግሎቱ ከገልግል ከሎ ኸኣ እቲ ሓለዋ ኣምላኽ ኣብ ልዕሊኡ ከመይ ከም ዝነበረ ንዕዘብ። ክብሪ ንኣምላኽ ይኹን። እቲ ብድሕሪኡ እንሪኦ ካብ ጥቕሲ 18 ኣትሒዙ ንደሓር ዘሎ እዩ። ካብ ጥቕሲ 18 ኣትሒዙ ግብሪ ሃዋርያት ክሳዕ ምዕራፍ 19 ጥቕሲ 7 ብምሉኡ ሓደ ታሪኽ እዩ ዝነግር። እቲ ክፍሊ ከነንብቦ ኢና እሞ ካብኡ ድማ እግዚኣብሔር ዝዛረበና ክንሰምዕ ኢና። ኣብ ጥቕሲ 18 ምስ በጻሕና፣ ሕጂ ኣብ ቆሮንቶስ ኣገልግሎቱ ተዛዚሙ። ጳውሎስ ክሳዕ እዚ እዋን እዚ ንዓመትን ፈረቓን ኣቢሉ ነዊሕ ግዜ ጸኒሑ፣ ቤተ ክርስቲያን ተሰሪታ፣ ተተኺላ፣ ኣብ ቆሮንቶስ፣ ማሕበር ቆሮንቶስ ተተኺላ፣ ምንም ኣረመኔ እምበር ኣማኒ ዘይብላ ዓዲ ዝነበረት ጳውሎስ ካብ ኣቴንስ ኣብኣ መጺኡ። እግዚኣብሔር ደጊፍዎ፣ ብዙሓት ብወንጌል ኣሚኖም በቲ ዝሰበኾ ሰዓብቲ ጎይታ ኮይኖም፣ ካብ ኣይሁዳውያንን ካብ ኣህዛብን ኣብ ቦታ ኣብታ ቆሮንቶስ ዝተባህለት ማሕበር ክርስቶስ፣ ማሕበር ኣምላኽ፣ ብርሃን ክርስቶስ እትኸውን መንፈስ ኣምላኽ ዘለዋ ሓቂ ዝሓዘት ማሕበር፣ ብዝደሓኑ ኸኣ ዝተመልአት ማሕበር ክርስቶስ ኣብ ቆሮንቶስ ተተኺላ እያ። ኣብ ቆሮንቶስ ምስ ተኸለ ሃዋርያ ጳውሎስ ኣገልግሎቱ ኣብኡ ከገልግል ምስ ጸንሐ፣ ነቶም ኣብኡ ዝደሓኑ እናመሃሮም፣ እናጸለየሎም፣ እናጽንዖም፣ እናገልገሎም ምስ ጸንሐ፣ ሕጂ ግን ኣገልግሎቱ ወዲኡ ናብ የሩሳሌም ገጹ ክኸይድ ክብገስ ከሎ ካብኡ ተፋንዩ ኢና ንርኢ። እናኸድና ክንሪኦ ኢና። ኣብ ቆሮንቶስ ከኣ ብኣገልግሎቱ ነታ ማሕበር ክመርሕዋ ዝኽእሉ ኣገልገልቲ ከም ዝፈረዩ፣ ነታ ማሕበር ክጽልዩላን ክምህርዋን ከጽንዕዋን ዝኽእሉ ኣገልገልቲ እግዚኣብሔር ኣልዒሉ እዩ። ከም በዓል ሶስቴነስ ዝበሃሉ፣ እዞም ዝረኣናዮም ኣብ ቤት ፍርዲ ኣብ መጋባእያ ብኣይሁድ ዝተዘብጡ፣ ብወንጌል ዝኣመኑ፣ ኣብ ዳሕራይ ግዜ ናይታ ማሕበር ኣገልገልቲ እዮም ኮይኖም። እቲ ጽሑፍ ከነንብቦ ኢና እሞ፣ ጎይታ ከም ዝረድኣና፣ ግዜ ከም ዝፈቐደልና፣ እንታይ ይብል ከም ዘሎ ቀስ ኢልና ክንሪኦ ኢና። ጳውሎስ ግና ድሕሪ እዚ ሓያሎ መዓልቲ ምስ ተቐመጠ፣ ካብ ቆሮንጦስ ካብቶም ኣሕዋት ተሰናበተ። መብጽዓ ስለ ዝነበሮ፣ ኣብ ክንኬራኣ ርእሱ ምስ ተላጸየ ኸኣ፣ ምስ ጵርስኪላን ኣኪላስን ብመርከብ ናብ ሶርያ ከደ። ሕጂ ናብ ሶርያ እዩ ዝኸይድ ዘሎ። እታ ሶርያ ኣብኣ ኸኣ ኣንጾክያ ትበሃል ማሕበር ኣላ። መበገሲ ኣገልግሎቱ ኣንጾክያ እያ። ቀዳማይ ጉዕዝኡ መንፈስ ቅዱስ ነቲ ዝጸዋዕክዎ ዕዮ ፍለዩለይ ምስ በለ፣ ኣብ ኣንጾክያ ናይ ሶርያ ምስ ባርናባስ ካብኣ ተበጊሱ ቀዳማይ ኣገልግሎቱ ገይሩ። ቀዳማይ ኣገልግሎቱ ወዲኡ እንደገና ናብ ኣንጾክያ መጺኡ፣ ኣብታ ዝለኣኸቶ ማሕበር ኣብኡ ጸብጻብ ሂቡ ቁሩብ ምስ ጸንሐ ኸኣ፣ እንደገና ካብ ኣንጾክያ ናይ ሶርያ ተበጊሱ ካልኣይ ጉዕዝኡ ክገብር ከሎ ኢና ንርኢ። ካልኣይ ጉዕዝኡ ክገብር ከሎ ምስ ሲላስ እዩ ጀሚርዎ ማለት። ሕጂ ድማ ካልኣይ ጉዕዝኡ ወዲኡ ናብ ሶርያ፣ ናብ ኣንጾኪያ እዩ ዝመጽእ ዘሎ። ካብ ኣንጾኪያ ኸዓ ሳልሳይ ጉዕዝኡ ክገብር እዩ። መበገሲት፣ እታ ሰንተር መበገሲት ናይ ጳውሎስ ናይ ኣገልግሎቱ ናይ ወንጌል ጉዕዝኡ ሶርያ እያ ነይራ ማለት እዩ። ኣንጾኪያ እታ ናይ ኣህዛብ ማሕበር እያ፣ እታ ማእከል ቦትኡ ዝነበረት ማለት እዩ። ክብሪ ንኣምላኽ ይኹን። እቲ ትምህርቲ ኣብቲ ቀዳማይ ክፋል ዝረኣናዮ ከይድና እንተዘከርናዮ ከመይ ከመይ ከም ዝኾነ፣ እታ ናይ ኣንጾኪያ ቤተ ክርስቲያን ከመይ ኢላ እግዚኣብሔር ከመይ ከም ዘዕበያ፣ ኣብኡ ዝተገልጸ ጸጋ ኣምላኽ ዓብዪ ከም ዝኾነ፣ ባርናባስ ኣብኡ ምስ መጸ ዝረኣዮ ዓብዪ ጸጋ ርኢና ኣለና። ዓብዪ ጸጋ እዩ ኣብታ ማሕበር ናይ ሶርያ ናይ ኣንጾኪያ ተገሊጹ። ዘገርም እዩ። ኣብዚ ሕጂ ክንርኢ ከለና ኣብ ሶርያ ዘላ ከምዚኣ ናይ ኣንጾኪያ ማሕበር ዝኾነት ሕጂ የላን። እታ ሃገር ብኻልእ ዓይነት እያ ተዓብሊላ ዘላ። ከምዚኣ ዝኣመሰለት ሓያል ማሕበር ኣብኡ ነይራ ክሳዕ ዘይበሃል፣ እቲ እምነት ከመይ ከም ተደወነ፣ ከመይ ከም ተደምሰሰ ኣብቲ ዓዲ ንሪኦ ኢና። ዓዲ እስላም እዩ ሶርያ፣ ዓዲ ክርስትያን ኣይኮነን። ካብተን ቀዳሞት ብጸጋ ኣምላኽ ዘዕለቕለቐት፣ ብጸጋ ኣምላኽ ብዙሓት ዝደሓኑላ ዓዲ ግና ሶርያ እያ። እታ ናይ ኣህዛብ ቤተ ክርስቲያን ኣዝያ ብዘደንቕ ነገር ዝዓበየት፣ ጳውሎስን በርናባስን ሃዋርያዊ ጽውዕኦም ኣብታ ማሕበር እቲኣ ተቐቢሎም እዮም ኣገልግሎቶም ዝጀመሩ። ስለዚ እዚ ከምዚ ዓይነት ዕድል ኣብ ዝኾነ ቦታ ክርስትና ኣሎ፣ ወንጌል ኣሎ ኢልካ ስቕ ኢልካ ዝድቀስ ኣይኮነን። ወንጌል ኩሉ ግዜ ክንገር ኣለዎ። ኣመንቲ ኸዓ ነቲ ናይ ሓቂ ወንጌል ተቐቢሎም ብሓቂ ምንባር ክኽእሉ ኣለዎም፣ ንኣምላኽ ዝእዘዙ። ምእዛዝ ንኣምላኽ ነታ ማሕበር ከጽንሓ ይኽእል እዩ። ዘይእዙዛት እንተኾይኖም ግን ነታ ቀዳመይቲ ፍቕርኻ እንተዘይገበርካያስ ነቲ ቀዋሚ ቀንዴል ካብ ስፍርኡ ከዝብሎ እየ ከም ዝበለ፣ እታ ቀዋሚት ቀንዴል ዝኾነት ማሕበር ኣምላኽ እውን ካብ ስፍራኣ ክትዘብል ትኽእል እያ። እግዚኣብሔር ይሓልወና። እቲ ዝግባኣና ኩሉ ኣብ ዘመንና ክርስትያናት ኮይንና ክንነብር ከለና፣ ኣብቲ ዘለናዮ ወለዶ፣ ኣብቲ ዘመንና ብርሃን ኮይንና፣ ንሓቂ ከየመሳመስና፣ ከይሓወስና፣ ነቲ ወንጌል ክሳዕ መወዳእታ ክንነግሮ። ምሕዋስ ወንጌል እንተ ደኣ መጺኡ፣ ካልእ ካልእ ዓይነት ካብቲ ሓቂ ዝኾነ ቃል ኣምላኽ ዘውፅኣካ ህውታቴታት እንተሎ፣ ናይታ ማሕበር ዕድመ ሓፂር ከም ዝኾነ፣ እታ ማሕበር እናጠፈት ከም ትኸይድ፣ ቫይብራንት ዝኾነት፣ ብመንፈስ ኣምላኽ እተቐጻጸለት፣ ሓቂ ቃል ኣምላኽ ሒዛ ኸኣ እትነግር ቤተ ክርስቲያን እያ ጽልዋ እናሕደረት ንነዊሕ ግዜ ክትጸንሕ እትኽእል። ስለዚ እዚ ንትምህርትና ክኸውን ኢለ ዝብሎ ዘለኹ፣ ኣብ ዘለናዮ ብርሃን ክንከውን ኩሉ ግዜ ዘየመሳምሱ፣ ንሓቂ ደው ዝብሉ፣ ክምህ ዘይብሉ፣ ንድሕሪት ዘይምለሱ፣ ናይ እግዚኣብሔር ዝኾኑ ሰባት ዘይፈርሁ፣ ነቲ ቃል ኣምላኽ ኩሉ ግዜ ዝነግሩ፣ ዝኾነ ይኹን ምጻእ ምቾት ንዓኣቶም ዝጥዕም ነገር ንዕኡ ክብሉ ኢሎም ቃል ኣምላኽ ዘይልውጡ ወይ ከዓ ፈተና በርቲዕዎም መልሓሶም ዘይልውጡ፣ ነቲ ቃል ሓቂ ተቢዖም ዝነግሩ፣ ንእግዚኣብሔር ዘኽብሩ ሰባት፣ ኩሉ ግዜ ከምኡ ዝዓይነቶም ሰባት ክንከውን ብዘየገድስ፣ እቲ ከባቢና፣ እቲ ኩነታት ብዘየገድስ፣ ነቲ ሓቂ እናነገርና ደው ክንብል እዩ ዝግባእ። ምኽንያቱ እታ ቤተ ክርስቲያን ብኸምኡ እያ እናቐጸለት፣ እናቐጸለት፣ እናቐጸለት ትኸይድ። ተዘይኮነ ግን እናደቀሰት፣ ኣብ ምብዕዛዝ እናኣተወት፣ እናጠፍአት፣ እናደኸመት ክትከይድ ከም እትኽእል ግና እቲ ቃል ኣምላኽ ይነግረና እዩ፣ የጠንቅቐና እዩ። ስለዚ ጳውሎስ ካብ ቆሮንጦስ ንጵርስክላን ኣኪላን ምስኡ ሒዙ ብመርከብ ናብ ሶርያ ከም ዝኸደ ይነግረና ኣሎ። ቅድሚ ሶርያ ምኻዱ ግን ክንክርኤ ኣብ ትበሃል ዓዲ ኸይዱ። ናብ ሶርያ ገጹ ክኸይድ ከሎ ብመርከብ ከኣ ትኽ ኢሉ ቀጥታ ናብ ሶርያ ኣይኣተወን፣ እናላገሰ እዩ። ድሕሪኡ ናብ የሩሳሌም እዩ እቲ ዕላምኡ። ኣብቲ ናይ በዓል 50 ኸርክብ፣ ኣብቲ ምስጋናን ኣምልኾን ዝግበረሉ ናይ ኣይሁዳውያን ስርዓት ዝካየደሉ ኣብኡ ኸርክብ እዩ ዝጓየ ነይሩ። በዓላት 50 ኸርክብ እዩ ዝጓየ ነይሩ። ኣብ ጥቕሲ 19 ኣብ ኤፌሶን ምስ በጽሐ ኸኣ ንኣታቶም ኣብኡ ሓደጎም። ስለዚ ክኸይድ ከሎ ካብ ቆሮንቶስ ካብ ኤሮጳ ወፂኡ ብባሕሪ ኣጌና ገይሩ ናብ ንእሽቶ እስያ እዩ ዝኸይድ ዘሎ። ኤፌሶን ኣብ ንእሽቶ እስያ እያ ዘላ። ካብ ንእሽቶ እስያ ገይሩ ኸዓ እናወረደ ናብ ማእከላይ ምብራቕ ናብ ኢየሩሳሌም ገጹ እዩ ዝኸይድ ዘሎ። ኣብ ኤፌሶን ምስ በጽሐ ንጵርስቅላን ኣኪላስን ኣብኡ ከም ዝሓደጎም ይነግረና። ንሱ ግና ናብ ቤት ጸሎት ኣትዩ፣ ኣብ ኤፌሶን ማለት እዩ፣ ምስቶም ኣይሁድ ይዘራረብ ነበረ። ንሳቶም ብዙሕ መዓልቲ ምሳታቶም ክጸንሕ እንተለመንዎ ኸዓ ኣበዮም። በዚ ዝመጽእ በዓል ብዘበልኩ ኣቢለ ኣብ ኢየሩሳሌም ክውዕል ይግብኣኒ እዩ። ኣምላኽ እንተፈቐዶ ኸዓ ናባታትኩም ክምለስ እየ ኢሉ ተሰናበቶም። ካብ ኤፌሶን ከዓ ብመርከብ ከደ። ኣብ ቂሳርያ በጽሐ። ካብኡ ደይቡ ንማሕበር ሰላም ምስ በለ ናብ ኣንጾኪያ ወረደ። ሓያሎ መዓልቲ ኣብኡ ምስ ቀነየ ኸዓ ካብኡ ተበጊሱ ንኹሎም ደቂ መዛሙርቲ እናጸናንዐ ኣብ ሃገር ገላትያን ፍርግያን በብተራ ዞረ። ሓደ ሊቅ ኣጵሎስ ዝስሙ ኣይሁዳዊ በዓል እስክንድርያ ብጽሑፋት ከኣ ስልጡን ሰብኣይ ናብ ኤፌሶን መጸ። መገዲ እግዚኣብሔር ምሁር ነበረ። ጥምቀት ዮሃንስ ጥራይ ዝፈልጥ ክንሱስ ብመንፈስ ሞይቁ ብዛዕባ የሱስ ይነግርን ኣጸቢቑ ይምህርን ነበረ። ንሱ ኣብ ቤት ጸሎት ብትብዓት ክምህር ጀመረ። ጵርስኪላን ኣኪላስን ምስ ሰምዕዎ ኸዓ ወሲዶም መገዲ ኣምላኽ ኣጸቢቖም ኣረድእዎ። ናብ ኣካያ ክሓልፍ እንተደለየ እቶም ኣሕዋት ኣጸናንዕዎ፣ ነቶም ደቂ መዛሙርቲ ድማ ክቕበልዎ ጸሓፉሎም። ኣብኣ ምስ በጽሐ ኸዓ ነቶም ኣመንቲ ብጸጋ ኣምላኽ ብዙሕ ጠቐሞም። የሱስ ንሱ ክርስቶስ ምዃኑ ኣጵሎስ ማለት እዩ፣ ብጽሑፋት እናረኣየ ንኣይሁድ ኣብ ቅድሚ ኩሉ ብጉሁድ ኣጸቢቑ ይረትዖም ነበረ ኢሉ ይነግረና። ክብሪ ንእግዚኣብሔር ይኹን። እዚ ጽሑፍ እዚ ተር ኢልና ቀስ ኢልና በብሓደ ክንሪኦ ኢና ኣብ ዝመጽእ ዘሎ ግዜታት ማለት እዩ። ንሕጂ ግና ገለ መእተዊ ዝኾነና ሓሳብ ክብል ይደሊ። ምስቲ ሒዝናዮ ዘለና ትምህርቲ ከዓ ዝኸይድ እዩ። የሱስ ክርስቶስ ጎይታና ኣምላኽነቱ ሓዲጉ ስጋ ለቢሱ ሰብ ኮይኑ ኣብ ማእከልና ኣብዛ ምድሪ ተረኺቡ እዩ። ንሱ ንኹሉ ሓጢኣት ዓለም ኣብ ስጉኡ ጸይሩ፣ ኩሉ እቲ ካብ ኣምላኽ ዝወርድ ንሓጢኣት ዝቐጽዕ መሪር ቁጥዓ ኣብ ርእሱ ተቐቢሉ፣ ዋጋ ኩሉ ሓጢኣት ዓለም ከፊልዎ እዩ፣ ብርእሱ ከፊልዎ። ብሞቱን ትንሳኤኡን ገይሩ ድማ ንሓይሊ ሞትን ንስልጣን ሰይጣንን ስዒርዎም እዩ። እዚ ዝገበረሉ ኣውራ ምኽንያት ድማ ነቶም ካብ ሓጢኣቶም ተነሲሖም ብኡ ዝኣምኑ ዘበሉ ኩሎም መገዲ ምድሓን ምእንቲ ኸዳልወሎም እዩ ዝገበሮ። የሱስ ክርስቶስ ነቲ ኣብ ብሉይ ኪዳን ንግዚኡ ክኸውን ተባሂሉ ንሙሴ ተዋሂቡ ዝነበረ ስርዓት ሕጊ ምትዕራቕ ምስ ኣምላኽ ድማ ብሓንቲ መስዋእቲ ርእሱ ገይሩ ፈጺምዎ እዩ። ድሕሪ እዚ ግብሪ መስዋእቲ ክርስቶስ እዚ ድማ እቲ ንሕድገት ሓጢኣትን ጽድቅን ንምርካብ ዝግበር ዝነበረ ስርዓታትን መስዋእትታትን ድማ ኣድላይነቱ ተረፈ። ምንጻሕ ሓጢኣት በቲ የሱስ ክርስቶስ ርእሱ ባዕሉ ኣሕሊፉ ንሞት ዝሃቦ መስዋእቲ ሓጢኣት ጥራይ እዩ ብምእማን ዝርከብ። ሓጥእ ሰብ በቲ የሱስ ኣብ መስቀል ዝፈጸሞ ግብሪ ምድሓን ብምእማኑ ጥራይ እዩ ምሕረትን ጽድቅን ህይወት ዘለኣለምን ካብ ኣምላኽ ዝቕበል። እዚ መልእኽቲ እዚ ድማ እቲ ሕመረት መልእኽቲ ሓድሽ ኪዳን እዩ። እዚ ሓቂ እዚ ኣብ ሓድሽ ኪዳን ዘሎ እቲ ቀንዲ መልእኽቲ ናይ ወንጌል እዩ። ምንም እኳ እቲ ስርዓት መስዋእቲ ብሉይ ኪዳን ብሓንቲ መስዋእቲ ሞት በጃነት የሱስ ክርስቶስ ተሳዒሩን ተደምዲሙን እንተኾነ፣ እቶም ካብ ኣይሁድ ዝኾኑ ኣመንቲ ግና ነቲ ስርዓት ብሉይ ኪዳን ጠቕሊሎም ኣይሓደግዎን ነበሩ። በዚ ምኽንያት እዚ እዩ እቲ ጸሓፊ መልእኽቲ ዕብራውያን ንመልእኽቱ ክጽሕፍ እተገደደ። ሕጂ እንታይ ክብል ከርኢ ደልየ ኣለኹ? ምስቲ ሒዝናዮ ዘለና ናይ ግብረ ሃዋርያት መልእኽቲ ናይ ጳውሎስ ከነንብብ ከለና፣ ጳውሎስ ብክርስቶስ ሓራ ወፂኡ ክንሱስ፣ ኣብዛ ዘንበብናያ ምዕራፍ 18 ጥቕሲ 18 ጥቕሲ 19 ኣቢሉ ከነንብብ ከለና ግና፣ ጳውሎስ መብጽዓ ከም ዝነበሮ ኣብኡ ገሊጹ ኣሎ። መብጽዓ ነይርዎ። ንየሩሳሌም ዘህውኾ ዝነበረ ክበጽሕ፣ ክኸይድ፣ ንየሩሳሌም ክነግድ፣ በቲ በዓላት 50 ኣብኡ በጺሑ ንእግዚኣብሔር ክሰግድ፣ ርእሱ ኸዓ ከም እተላጸየ፣ እቲ ስርዓት ኣይሁድ ከም ዝገበሮ ስለ ንርኢ፣ ከመይ ደኣ እዩ እዚ ሃዋርያ ጳውሎስ ሓርነት ካብ ኩሉ ሕጊ፣ ብሓንቲ ሞት መስዋእቲ የሱስ ክርስቶስ ዝተሳዕረ ሕጊ ኩሉ፣ ምድሓን ጽድቂ ክህብ እዩ ተባሂሉ ብሕጊ ሙሴ እተዋህበ ማልያ ዘይብሉ ሕግታት፣ በቶም ፈሪሳውያን ዝተወሰኸ ሕግታትን ስርዓታትን፣ ስርዓት ኣቦታት፣ እዚ ኩሉ ጽድቂ ክገብሩ ዝጽዕሩ ዝነበሩ ተረዲእዎስ፣ ብሓንቲ መስዋእቲ የሱስ ክርስቶስ ኩሉ ከም ተዛዘመ፣ ብምእማን ብየሱስ ክርስቶስ ጥራይ ምድሓን ከም ዝኾነ ዝሰብኽ፣ ኣንጻር ሕጊ ዝሰብኽ ዝነበረ ጳውሎስ፣ ኣብዚ ብግብረ ሃዋርያት ምዕራፍ 18 ጥቕሲ 18ን 19ን ምስ በጻሕና ግና፣ ሕጊ ኣይሁድ ክኽተል ከሎ፣ ስርዓት ኣይሁድ ክኽተል ከሎ ኢና ንሪኦ። ስለዚ በዚ ምኽንያት እየ እዚ ሕጂ ዝነግረኩም ዘለኹ፣ እቲ ስርዓት መስዋእቲ ብሉይ ኪዳን ብሓንቲ መስዋእቲ ሞት በጃነት የሱስ ክርስቶስ ተሳዒሩን ተደምዲሙን እኳ እንተኾነ፣ እቶም ካብ ኣይሁድ ዝኾኑ ኣመንቲ፣ ዝደሓኑ፣ ጎይታ ዝተቐበሉ ኣመንቲ ግና ነቲ ስርዓት ብሉይ ኪዳን ጠቕሊሎም ኣይሓደግዎን ነበሩ። በዚ ምኽንያት እዚ እዩ እቲ ጸሓፊ መልእኽቲ ዕብራውያን ንዕብራውያን መልእኽቱ ክጽሕፍ፣ ንሰብ ዕብራውያን ተገደደ። እቲ ጸሓፊ መልእኽቲ ናብ ዕብራውያን፣ እቲ ስርዓት መስዋእቲ ብሉይ ኪዳን በቲ ሓንቲ መስዋእቲ ሞት በጃነት የሱስ ክርስቶስ ከም እተደምደመ እናነገረ፣ እቲ መስዋእቲ ሞት በጃነት የሱስ ክርስቶስ ብሓደ ግዜ ብዘይደጋገም ንኹሉ ከም ዝፈጸሞን፣ እቲ ንምጽዳቕ ሓጥእ ዘድሊ ዘበለ ኸኣ ብዘይተረፍ ብክርስቶስ ከም እተዳለወን እዩ ዝነግር። እቲ ልዑላውነት መስዋእቲ የሱስ ክርስቶስ ድማ ምስቲ ስርዓት መስዋእቲ ኣመናጺሩ እናቃረነ ብግልጺ እዩ ኣብሪሁ ልዕልና ናይ የሱስ ክርስቶስ ዝነግር። ከምዚ ኸኣ ኢሉ ኣሎ፣ የሱስ ክርስቶስ ካብ መላእኽቲ ከም ዝዓቢ ነገረ። ናይ ዕብራውያን ጸሓፊ ኣብ ዕብራውያን 1 ካብ ጥቕሲ 4 ጀሚርና ክሳዕ ምዕራፍ 2 ጥቕሲ 18 ካብ መላእኽቲ ንሱ ይዓቢ። ዕብየት የሱስ፣ ንመላእኽቲ ገጾም ቁሊሕ ኢሎም ኣብ መላእኽቲ ገጾም ድንዕ ይብሉ፣ ናብ መላእኽቲ ገጾም ክኸዱ ይደልዩ ስለ ዝነበሩ፣ እቲ ናይ ዕብራውያን ጸሓፊ ኸኣ የሱስ ካብ መላእኽቲ ይዓቢ፣ ካብ መላእኽቲ ይበልጽ ኢሉ ከነንብቦ ንኽእል ኢና። ቀዳማይ ምዕራፍ ዕብራውያን፣ ካልኣይ ምዕራፍ ዕብራውያን ኣጸቢቑ ኣብኡ ነጊሩ ኣሎ። እንደገና ኸኣ ኣብቲ ናይ ዕብራውያን ክነግር ከሎ፣ የሱስ ክርስቶስ ካብ ሙሴ ይበልጽ፣ ካብ ሙሴ ይዓቢ ምዃኑ ነገረ። ከም ሙሴ የለን። ናብ ሙሴ ገጾም ንክርስቶስ ሓዲጎም፣ ንክርስቶስ ተቐቢሎሞ ብመንፈስ ቅዱስ ተወሊዶም ሰዓብቲ ክርስቶስ ኮይኖም ክንሶምስ፣ ሕጂ ግና እንደገና መሊሶም ናብ ሙሴ ገጾም ዘንቢሎም፣ ከም ሙሴ የለን፣ ንሙሴ ዘርክቦ የለን ክብሎ ከለዉ፣ ካብ ሙሴ የሱስ ይበልጽ፣ የሱስ ይዓቢ ኢሉ ነጊርዎም ኣሎ ኣብ ዕብራውያን 3 ካብ ጥቕሲ 1 ስጋዕ 6። እንደገና ኸኣ የሱስ ክርስቶስ ካብ ቤተ መቕደስ ሰሎሞን፣ ካብታ ድንኳን ምርኻብ ሙሴ ዝሃነጻ፣ ኣብኡ ዝነበረ ስርዓታት ኩሉ ከም ዝዓቢ ድማ ኣፍሊጡ ኣብ ዕብራውያን ምዕራፍ 9 ካብ 1 ስጋዕ 9። እንደገና የሱስ ክርስቶስ ካብ ቤት መቕደስ ሰሎሞን ይዓቢ ኢሉ። የሱስ ክርስቶስ ካብ ካህን ኣሮን፣ ካብቲ ሊቀ ካህናት ዝበለጸ ሊቀ ካህን ከም ዝኾነ ብንጹር ተዛሪቡ ኣብ ዕብራውያን 5 ካብ ጥቕሲ 1 ስጋዕ 10፣ ከምኡ እውን ኣብ ዕብራውያን 7 ካብ 11 ስጋዕ 28። መስዋእቲ የሱስ ክርስቶስ ካብ ኩሉ ስርዓት መስዋእትታት ከም ዝበልጽ ከኣ ኣብኡ ኣፍለጠ። ዕብራውያን 7 ካብ ጥቕሲ 19፣ ከምኡ እውን ዕብራውያን 9 ካብ ጥቕሲ 10 ስጋዕ ምዕራፍ 10 ጥቕሲ 24 ነጊሩ ኣሎ። በዚ ኩሉ ድማ እቲ ብሉጽነት የሱስ ክርስቶስ ኣብ ልዕሊ ኩሉ ስርዓታት ምንጻህ፣ ንምንጻህን ንምቕዳስን ዝግበር ዝነበረ መስዋእትታት ካብ ኩሉ የሱስ ከም ዝበልጽ ገለጸን ኣርኣየን። የሱስ ክርስቶስ ንሱ በይኑ ንምድሓን ሓጥእ እኹል ምዃኑ ኸኣ ብዝርዝር ገለጸን ኣርኣየን። የሱስ እኹል እዩ፣ ሳፊሸንት፣ ኢናፍ፣ እኹል። መስዋእቲ የሱስ ክርስቶስ ካልእ ተወሳኺ የሱስ ተደመሮ ዘይብሉ፣ ንሱ በይኑ እኹል፣ ካልእ ስርዓት ሃይማኖት ዘየድልዮ፣ ካልእ ክንውስኸሉ ኢልና እንገብሮ ዝኾነ ጾም ድዩ ስግደት ድዩ ዝኾነ ይኹን ዓይነት ንምድሓንና ዝውስኽ ከም ዘይኮነ፣ የሱስ በይኑ ብሉጽን እኹልን ምዃኑ እዩ መጽሓፍ ቅዱስ፣ መጽሓፍ ሓድሽ ኪዳን ዝነግረናን ዘረጋግጸልናን። ብፍላይ ከኣ መልእኽቲ ዕብራውያን ነዚ ነገር እዚ ብሉጽነት የሱስ ክርስቶስ ኣብ ልዕሊ ኩሉ፣ እኹልነት የሱስ ክርስቶስ ካብ ኩሉ ዝበልጽ ምዃኑ እዩ ዘዘንትወልና። ከምኡ እውን መጽሓፍ ግብሪ ሃዋርያት ክንከይድ ከለና፣ ኣብ መጽሓፍ ግብሪ ሃዋርያት ከኣ እቲ ሕመረት መልእኽቲ እንታይ ከም ዝኾነ ክነግረና ከሎ፣ መሰረት ምድሓን እቲ ብመስዋእቲ ሞት በጃነት የሱስ ክርስቶስን ትንሳኤኡን እተገብረ ከም ዝኾነ ይነግረና። ሓጥኣን ብኡ ኣሚኖም ከም ዝድሕኑ እዩ ዝነግር። መንፈስ ቅዱስ ድማ በታ መዓልቲ በዓል 50 ወሪዱ ንማሕበር ክርስቶስ፣ ነታ ኣክሌሽያ፣ ንኹሎም ኣመንቲ ከም ዝሰረታ፣ ከም ዘምጸ፣ እናምጸ፣ እናሓጸበ፣ እናቐደሰ፣ እቲ መስዋእቲ የሱስ ክርስቶስ ኣብ ህይወት ሰባት ክሰርሕ እናገበረ፣ ንቤተ ክርስቲያን ዝሰረታን ዝተኸላን ከኣ መንፈስ ቅዱስ በታ በዓል 50 ምዃኑ ግብሪ ሃዋርያት ይነግረና። በታ እተሰረተት ማሕበር ክርስቶስ ኣክሌሽያ ድማ ብኣኣ ገይሩ ሕጂ እቲ ዘደንቕ ሓይሊ ኣምላኽ ንምድሓን ዝኾነ ወንጌል ጎይታናን መድሓኒናን የሱስ ክርስቶስ ይገልጾን ኣብ ብዘላ ዓለም የብርሆን ይነግሮን ኣሎ። እታ ኣብ ብሉይ ኪዳን ቅድም ኣምላኽ ዝጥቀመላ ዝነበረ ማሕበር እስራኤል ነቲ ዕላማ ኣምላኽ ስለ ዝሰሓተቶን ዘይእዝዝቲ ኮይና ስለ እተረኽበት፣ ንኣምላኽ ዘይትእዘዝ ስለ ዝኾነት፣ እቲ እተዋህባ ሓላፍነትን ሕድርን ሓለፋን ካብኣ ተመንዚዑ ተወስደ። ሕጂ ብዙሕ ግዜ ስለ ዘይብልና፣ ኣብቲ ዝመጽእ ግዜ ካብዚ ኣትሒዝና ኣልጊብና ክንነግሮ ኢና። ንምንታይ እዚ እብል ከም ዘለኹ፣ ከመይ ኢልና ናብዚ ኣቲና ከም ዘለና ክንዝክሮ ምእንቲ፣ እቲ ስርዓታት ሕግታት ናይ ሙሴ፣ እቶም ዝደሓኑ ኣይሁዳውያን ንኽሓድግዎ ዓቐብ እዩ ኮይንዎም። ወላ እቶም ሃዋርያት፣ ወላ ጴጥሮስ፣ ወላ ጳውሎስ፣ ጳውሎስ ሕጂ ንሪኦ፣ ኣብ ክልተ ቦታ ክንሪኦ ኢና። ስርዓት ኣይሁድ ተኸቲሉ ክገብር ከሎ፣ ብርግጽ የድሕኖም ምዃኑ፣ ንሱ ይውስኸሎም ምዃኑ ኣሚኖም ኣይኮኑን ገይሮሞ፣ ግን ስርዓት ኣቦታቶም ንኽሓድጉ ዓቐብ እዩ። ዮስ ዕውር እዩ ነይሩ። ብሕጊ ኣይሁድ፣ ብባህሊ ኣይሁድ ጴጥሮስ ተኣሲሩ እዩ ነይሩ። እቶም ኣብ ሮሜ ምዕራፍ 14 ሃዋርያ ጳውሎስ ዝጽሕፈሎም ኣብኡ ዝነበሩ ኣይሁዳውያንን ኣህዛብን እውን፣ ከምኡውን ኣብ ምዕራፍ 15 ግብረ ሃዋርያት፣ ጉባኤ ሃዋርያት እተኻየደሉ ምኽንያት ንምንታይ ከም ዝኾነ እንተ ደኣ ርኢና፣ እቶም ኣመንቲ ነቲ ሕግን ስርዓት መስዋእትታትን ስርዓት ግዝረትን እቲ ኩሉ እተደርደረ ስርዓት ብሉይ ኪዳን ዝለመድዎ ልምድታትን ባህልታትን ብሓንቲ መስዋእቲ ክርስቶስ ተሳዒሩን ተደምዲሙን ከሎስ ምሕዳጉ ኣብዮም ኣብ ክልተ ተወጢሮም ንጎይታ እናሰዓቡስ እቲ ናይ ኣይሁድ ስርዓትን ሃይማኖትን ራሕሪሖሞ ፈጺሞም ጠንጢኖሞ ደድሕሪ ክርስቶስ ጠቕሊሎም ንምኻድ ቃልሲ ነይርዎም እዩ። It was a transition, a transitional period፣ ናይ ስግግር ወቕቲ ከም ዝነበረ ክንርኢ ስለ ዝደለኹ እዩ። ስለዚ ሃዋርያ ጳውሎስ ኣብ ናይ ስግግር ወቕቲ ከም ዝነበረ ክንርኢ ኢና። ከምኡ እውን ኣጵሎስ ንሱ ናብ ናይ ስግግር ወቕቲ፣ ካብ ስግግር ካብ ብሉይ ኪዳን ስርዓት ናብቲ ናይ ሓድሽ ኪዳን ከመይ ኢሎም እናወሰኹ ከም ዝኸዱ፣ እናተለወጡ ከም ዝኸዱ ክንርኢ ኢና። ስለዚ እዚ ዝምህረና ዓብ ነገር ኣለዎ። ዝኾነ ይኹን ወንጌል ሰቢኽና፣ ዝኾነ ሰብ ናብ ጎይታ ምስ መጸ፣ ብሓደ ለይቲ፣ ብሓንቲ መዓልቲ፣ ኩሉ ዝገብሮ ዝነበረ፣ ኩሉ ጠንጢኑ፣ ፈጺሙ ተለዊጡ፣ ንክርስቶስ መሲሉ፣ ብሓደ ግዜ ኩሉ ውድእ ኣቢሉ ፈጺሙ፣ ሓደ ሙሉእ ንክርስቶስ ዝመስል ክኸውን ከም ዘይክእል፣ ኩሉ ግዜ ስግግር ከም ዘሎ፣ ግዜ ከም ዘድሊ፣ እቲ ሰብ ክሳዕ ካብቲ ዘለዎ ተኣሲሩሉ ዘሎ እናተናገፈ፣ ብምግላጽ፣ ብምብራህ፣ እቲ ቃል ኣምላኽ እናበርሃሉ፣ ዓይኑ እናተኸፍተ፣ እቲ ብላይንድ ስፓት እናተገልጸሉ፣ እናተገልጸሉ፣ ካብ ሓደ ብርሃን ናብ ሓደ ብርሃን እናሰገረ ክሳዕ ዝኸይድ፣ ኩሉ ግዜ ትዕግስቲ ከም ዘድሊ፣ እናመሃርካን እናጸለኻን እዩ ሰብ እናተሰጋገረ፣ ካብ ሓደ ነገር እናተሰጋገረ፣ ካብ ሃይማኖት እናተሰጋገረ እናወፀ፣ ካብ ስርዓት ኣቦታት፣ ካብ ልምድታት፣ ካብ ባህልታት ቀስ እናበለ እናተናገፈ፣ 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 እናጸረየ፣ ንክርስቶስ እናመሰለ፣ ኣብ ዕለት፣ ዕለት፣ ዕለት እናተቐደሰ እዩ ዝኸይድ። ብሓደ ለይቲ ተለዊጡስ ቅዱስ መልኣኽ ክሳዕ ዝመስል ኣይከውንን እዩ። ነዚ ግዜ ዝወስድ ምዃኑ ክንሪኦ ይደሊ። እግዚኣብሔር ይባረኽኩም። ንሎሚ ኣብዚ ከኣኽለና፣ እታ ሰዓትና ኸይዳ ሓሊፋ። ሓፂር ጸሎት ጸሊና ኣገልግሎትና በዚ ክንውድእ ኢና። እግዚኣብሔር ይባረኽኩም። ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። በዚ ምሸት እዚ ምሳና ስለ ዘምሰኻ፣ ሕያው መንፈስ ቅዱስ፣ ክብሪ ኩሉ ንኣኻ። ንየሱስ ክርስቶስ ኣብ ማእከልና ስለ ዘኽበርካዮ፣ እግዚኣብሔር ኣብ ማእከልና ስለ ዘኽበርካዮ፣ ብሩኽ መንፈስ ቅዱስ ተመስገን። ኦ ጎይታ፣ ዝነገርካና ቃልካ፣ ዝሰማዕናዮ ቃልካ ኣብ ልብና ይጸሓፍ፣ ይወቀጥ፣ ኣይረሳዕ። መምርሒ ይኹነና፣ ብርሃን ኮይኑ ይምርሐና እግዚኣብሔር። ኦ እግዚኣብሔር ኣምላኽና፣ ሕጂ ድማ ኣገልግሎትና ወዲእና ንኸይድ ኣለና እሞ፣ ኣብ ኩሉ መገድና ምሳና ኩን። ካብ ክፉእ ዘበለ ኩሉ ሓልወና፣ ብሰላም ብደሓን ንቤትና ምለሰና። ቤትና ኸዓ፣ ኦ እግዚኣብሔር፣ ቤት ጸሎት ይኹነልና። መላእኽትኻ ዘለውዎ፣ መንፈስካ ዘለዎ፣ ሰላምካ ዝመልአ ቤት ይኹነልና። ኣብ ቤትና ዝርከቡ ኩሎም ደቅናን ብጾትናን፣ ኦ እግዚኣብሔር ኣምላኽና፣ ብሩኻት ይኹኑ። ምሸትና ኩሉ ብኣኻ እተባረኸ ይኹን እግዚኣብሔር። ምሳና ስለ ዘለኻ እግዚኣብሔር ነመስግነካ፣ ጸሎትና ኸዓ ስለ ትሰምዕ ክብሪ ንበካ ኣሎና። ብሽም የሱስ፣ ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም። ኣብታ ትመጽእ